ይመስገን። እስከ ንጸሊ እምበኣር እስከ። ከም ዓማጺ ፈራዲ ገፋዒ ኣይኮንካን፣ ዓስቢ ኣሎካ ኣብዚሕካ ትህብ ኣይትገፍዕን። ትገብሮ ኩሉ ንኽብርኻ ባህ ኢሉኒ ይገብሮ፣ ትገብሮ ኩሉ ንኽብርኻ ባህ ኢሉኒ ይገብሮ፣ ዝገብሮ ኩሉ ንዓኻ ኢለ ዝገብሮ ኣይጠዓስን፣ ኣይጠዓስን ክበረለይ። ዝገብሮ ኩሉ ንዓኻ ኢለ ዝገብሮ ኣይጠዓስን፣ ኣይጠዓስን ክበረለይ። ከም ዓማጺ ፈራዲ ገፋዒ ኣይኮንካን፣ ዓስቢ ኣሎካ ኣብዚሕካ ትህብ ኣይትገፍዕን። ዝገብሮ ኩሉ ንኽብርኻ ባህ ኢሉኒ ይገብሮ፣ ዝገብሮ ኩሉ ንኽብርኻ ደስ ኢሉኒ ይገብሮ። ሃሌሉያ። ተመስገን ጎይታ። ስለ ሎማዓንቲ ተመስገን፣ ስለ ሓድሕድና ተመስገን፣ ስለቲ ኣብ ማእከልና ኮይኑ ዘገልግለና መንፈስካ ተመስገን። ጎይታ፣ ሕጂ እውን ንመንፈስካ ርእስና ንህብ ኣለና። ኣለና እንብሎ ገለ እኳ የብልናን። ካብ ርእስና ሓንቲ ከም ዘይብልና ንእመን ኣለና። እግዚኣብሔር፣ ብቕዓትና ንስኻ ኢኻ፣ ፍልጠትና ንስኻ ኢኻ፣ ምግላጽና ንስኻ ኢኻ፣ ዓቕምና ንስኻ ኢኻ፣ ብርታዔና ንስኻ ኢኻ፣ ምርኩስና ንስኻ ኢኻ፣ ክብረትና ንስኻ ኢኻ፣ ጉልበትና ንስኻ ኢኻ። ኣባኻ ንምርኮስ ኣለና። ደገፍና ስለ ዝኾንካ፣ ምርኩስና ስለ ዝኾንካ፣ በተፍቅሮ ወድኻ ብኢየሱስ ክርስቶስ ስም ኣሜን። ኣሜን። እግዚኣብሔር ይመስገን። ንጎይታ የቐንየለይ ምባል ሕሸና። እግዚኣብሔር ይመስገን። እስከ ንጎይታ ክብሪ ሃቡለይ። እስከ ንጎይታ ክብሪ ሃቡ። እግዚኣብሔር ይመስገን። ክብሪ ንኣምላኽ ይኹን። ናብቲ ቃል ክኸይድ ኢለሲ ግን ብምንታይ ከም ዝሰብኮ፣ ቆልዑ ተለዉ ምሳና፣ ብትግርኛ ድየ ክገብሮ ዘለኒ ብእንግሊዝኛ? ብትግርኛ መሲልና ኣነ ደቅና ሎማዓንቲ ምናልባት እንተ ደኣ ክልቴን መዓልቲ እንግሊዝኛ ክንከይድ? እሺ። ኦልራይት። እንታይ ክገብር እየ? ኣእምሮይ ኩሉ ሓሳበይ ብትግርኛ እንደ ተዳለየ መፅአ። ብትግርኛ እሞ ክዛረብ ደሓር ብእንግሊዝኛ ሳመራይዝ ዝገብሮ። ከምኡ ሕሸኒ። ደቅና ከዓ ትግርኛ ትሰምዑ ትፈትኑ። ሕራይ? Try your best, okay, to understand it. I know it will be difficult for you to understand every word, but please try to understand, okay? I will try to be slow and use simple words, and sometimes maybe using English, but please try to understand. My mind is on ትግርኛ today. Okay. ሎማዓንቲ ትግርኛ እየ ተዳልየ መፅአ። እንግሊዝኛ ተዝኸውን ነይሩ ምናልባት ደቅና ፅቡቅ ምኾነ ዝያዳ፣ ግን ብትግርኛ እየ ሓሲበየ መፅአ። ናይ ሎማዓንቲ ኣብ ልበይ እግዚኣብሔር ዘቐመጦ ቃል፣ ዝሓለፈ እዋን ንዛረበሉ ዝነበርና ውሽጢ ኣብኡ እሱ ስለ ዘቐመጦ ብኡ ክዛረብ እየ። ሚስጢር ምግላፅ ሓይሊ ኣምላኽ ዝብል ሓደ እዩ ካብቲ ብዙሕ። ሎማዓንቲ ዓመትና፣ እዛ ዓመት እዚኣ ዓመት ሓይሊ ክትኸውን እስከ። ዓንተይ እውን ብዙሕ ግዜ ብስርሓ ወይ ከምኡ እብል ነይሩ። ዓመት ሓይሊ ክገብሮ እግዚኣብሔር እስከ። እና እግዚኣብሔር ዓመት ሓይሊ ክገብሮ ኣምላኽ ብኡ እየ። ንምንታይ እዩ እግዚኣብሔር ኣምላኽ መዓስ ሰርሕ ዝብል ነገር ወይ ከዓ መንፈስ ቅዱስ መዓስ ሰርሕ ዝብል ቅልጥፍ ኢለ ቆልዑትና ከየሰልቸኹ ክዛረብ ክፍትን እየ። ደቅና ተዝግምቶም ነይረ ምናልባት ካልእ መልእኽቲ መምጻእኹ ክኸውን ማለት እዩ። ክብሪ ንኣምላኽ ይኹን። ስለዚ ኣብ ግብሪ ሃዋርያት ምዕራፍ 1 ቁጽሪ 8፣ ኤማ ሓወይ ዲስፕሌይ ክትገብረለይ ኢኻ መስለኒ። ክብሪ ንኣምላኽ፣ ምሳይ ክስዕቡኒ ምእንቲ ቅልጥፍ ኢለ ክኸይድ ምእንቲ። መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ፣ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም እያ ትብል። እዚኣ ኣብታ ክፍሊ ሎማዓንቲ ክዛረበላ ደልየ ዘለኹ እንታይ እያ? ዓመትና ብዙሕ ግዜ ምድራዊ ነገር ኩላህና ንደሊ ኢና፣ ኣይኮነን ድዩ? ምድራዊ ነገር ንደሊ ኢና። ገንዘብ፣ ዝና፣ ፍልጠት፣ ምስጋር። ክብሪ ንኣምላኽ ይኹን፣ ብዙሕ ግዜ ሰቢኽናዮ ኢና። እዚ ምድራዊ ግን ነቲ ሰማያዊ ፈጺሙ ኣይመዓራረዮን እዩ ማለት እዩ። ስለዚ እዚ ዓመት እዚ መንፈሳዊ ሓይሊ እየ ዝዛረብ። ዓመት ሓይሊ፣ ሓይሊ ክብል ከለኹ መንፈሳዊ ሓይሊ እየ ዝዛረብ ዘለኹ ማለት እዩ። እና ቀደምሲ ሓደ ሰብኣይ እንታይ እዩ ኢሉ ኢሎሞ፣ ሓያለ መጽሓፍቲ እውን ኣለኒ ናቱ። ቶማስ ኣኩዊናስ ዝበሃል ናይ ካቶሊክ ስኮላር ትፈልጥዎ ትኾኑ፣ ብዙሓት ትፈልጡ ኢኹም ርግጸኛ እየ። ሓደ መዓልቲ ኣብ እንዳ ጳጳስ ከይዱሲ ፖፕ ዑደት የግብሮ ነይሩ። እና እንታይ ኢልዎ፣ በቲ እዋን እቲ ኸዓ እታ ቤተ ክርስቲያን ብዙሕ ወርቂ ነይርዋ ማለት እዩ። ደሓር እንታይ ኢልዎ፣ ርኢኻ ቶማስ፣ መዓት ወርቂ ርእይዎ ማለት እዩ። መዓት ወርቂ ምስ ረኣዮ፣ ርኢኻ ቶማስ፣ ከም በዓል ጴጥሮስ ሎሚ ወርቅን ብሩርን የብለይንስ ኣይንብልን ኢና ኢልዎ። ቶማስ ትቕብል ኣቢሉ ኸዓ፣ ዋ ሓቅኻ ኣለኻ፣ ተስእ እሞ ተመላለስካ ኣይንብልን ኢና ኢልዎ። እቲ ሓይሊ የለን። እቲ ወርቂ ሲ ንየናይ ተኪእዎ? ነቲ ሓይሊ። ኣየናይ ሕሸና ሎማዓንቲ ኣሕዋተይ? ሓይሊ ሕሸና። ናይ ዓለም ኩሉ ግብ በል። ይሃሉ ኣይሃሉ ይሕለፍ እዩ። ሓይሊ ኣምላኽ ግን ሓይሊ። ስለዚ ዓመት እዚ ዓመት ሓይሊ ክኸውን እስከ እግዚኣብሔር ብሓይሉ ክግለጽ ምእንቲ ብኡ እየ ክዛረብ። ስለዚ መጽሓፍ ቅዱስ ሎማዓንቲ ብፍላይ ዝወስዶ ከም ኣብነት ገይረ ኣብ ግብሪ ሃዋርያት ምዕራፍ 6 ዘሎ ሰብኣይ እስጢፋኖስ ዝበሃል ሰብኣይ ንዑ እየ ክወስድ። እስጢፋኖስ ዲያቆን ክኸውን ምስ ተመርጸ ምዕራፍ 6 ከድኩም ተሪኢኹሞ ኣብኡ እንታይ እዩ ዝብል? ተመሪጹ ብዛዕባኡ ከም ዝብል ቃል ኣምላኽ። እዚ ዘረባ እዚ ንኹሉ፣ እንታይ ይብል እቲ ቃል? ሃዋርያት ምስ መረጽዎም ካብቶም ተመርጹ ሰባት ሓደ እስጢፋኖስ ዝበሃል ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስ። ርኢኹም? እዚ ሰብኣይ እዚስ መግለጺኡ ታይትሉ ብዙሕ ታይትል የብሉን። ኣብ ቅድሚ ሽሙ ዝመጸ እምነትን መንፈስ ቅዱስን ዝመልኦ ሰብኣይ። ናይ ብሓቂ ኢኽና እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን። እስጢፋኖስ እምነትን መንፈስ ቅዱስን ዝመልኦ ሰብኣይ ነይሩ። ደሓር ኣብ ታሕቲ ውርድ ኢሉ ብዛዕባ እስጢፋኖስ ክዛረብ ከሎ፣ እስጢፋኖስ እምነትን መንፈስ ቅዱስን ስለ ዝተመልአ፣ እቲ ዝተመልአ መንፈስ ከምዚ ኢሉ ተገሊጹ። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትምህርትን ተኣምራትን ይገብር ነበረ ይብለና። እምነትን መንፈስ ቅዱስን ዝተመልአ እስጢፋኖስ ኣብ ማእከል እቲ ህዝቢ ኸዓ ጸጋን ሓይልን መሊእዎ ነበረ። ዓንቲ ዘንበብኩልኩም ክፍሊ እንታይ እያ ትብል? መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ እያ ትብል። ሓይሊ። መንፈስ ቅዱስ ናባና ምስ ወረደ ሓይሊ ክትቅበሉ ትብል። ደሓር ድማ ኣብ ታሕቲ ድማ ንእምነት መንፈስ ቅዱስን ዝተመልአ እስጢፋኖስ ከኣ ጸጋን ሓይልን መሊእዎ ነበረ እሞ ኣብ ማእከል እቲ ህዝቢ ትምህርትን ተኣምራትን ይገብር ነበረ። እዚ ሰብኣይ እዚ ኣዘራርብኡ ናብርኡ ብምሉኡ እምነትን መንፈስ ቅዱስን ስለ ዝተመልአ ክዛረብ ከሎ ኣይርታዕን እዩ። ዝገርም እኳ እዩ። መጽሓፍ ቅዱስ ናብ የሱስ ክመጹ እሞኒ ብዘረብኡ ይድነቁ ነበሩ ኣለና። ኣብዚ ኸዓ ኣብ ቁጽሪ 9ን 10ን ከም በልኩም እየ፣ ሊበርጢኖስ ካብ እትበሃል ቤት ጸሎትን ካብ ቀርኔሌዎስን ካብ እስክንድርያን ካብ ቅልቅያን ካብ እስያን ግና ንእስጢፋኖስ ይከራኸርዎ ኸዓ ነበሩ ይብለና። ሕጂ ብዙሓት ሰባት ካብ ዝተፈላለየ ሃገር ዝመጹ፣ ካብ ቅልቅያ፣ ካብ እስክንድርያ፣ ካብ እስያ ዝመጹ፣ ካብ ዝተፈላለየ ሃገር መጺኦም ሲ ንእስጢፋኖስ ይከራኸርዎ፣ ይካትዕዎ። ክካትዕዎ ከለዉ ግን እስጢፋኖስ ረኣይዎ። ሕጂ እምነትን መንፈስ ቅዱስን ዝተመልአ ሰብኣይ ስለ ዝኾነ፣ እዚ እምነትን መንፈስ ቅዱስን ድማ ኣብ ውሽጡ ጸጋን ሓይልን ኮይኑ ስለ ዝተገልጸ፣ መጽሓፍ ቅዱስ ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ዝማጎትዎ ዘለዉ ሰብ ኣይኮነን። ዝማጎትዎ ዘለዉ ሰብ ኣይኮነን። መንፈስ ቅዱስ ዝተመልአ ኢሉ መጽሓፍ ቅዱስ። መንፈስ ቅዱስ ዝተመልአ ሰብኣይ ስለ ዝኾነ ብዙሓት መጺኦም ክከራኸርዎ ከለዉስ ገሊኦም ፈላጣት፣ ገሊኦም ገለ፣ ንኹሎም ግን ነቲ ዝዛረበሉ ነበረ ጥበብን መንፈስን ርእይዎ ኣለኹም ዶ? መንፈስ ቅዱስ ኣብቲ ሓይልን ጸጋን ኣብዚ ኸዓ ጥበብን መንፈስን ኮይኑ ተገሊጹ። መንፈስ ቅዱስ ምሉእ ነይሩ። እዚ መንፈስ ድማ ጸጋን ሓይልን ኮይኑ ተገሊጹ። እንደገና ኸዓ ጥበብን መንፈስን ኮይኑ ኸዓ ተገሊጹ። ስለዚ ድማ ክማጎትዎ ከለዉ ክረትዕዎ ኣይከኣሉን። ምጉቶም ምስ ሰብ ኣይነበረን። ምጉቶም ንኣምላኽ ክረትዕ ዝኽእል የለን። ምስ እስጢፋኖስ ኣይኮኑን ዝበኣሱ ነይሮም፣ ምስ ኣምላኽ እዮም ዝበኣሱ ነይሮም። እምበኣር መንፈስ ቅዱስ ኣብዚ እውን ነቲ ምልኣት ኣምላኽ ጥበብ ኮይኑ መንፈስ ቅዱስ ተገሊጹ፣ ጥበብ ሓይሊ ኮይኑ ተገሊጹ። እምበኣር ሓደ ግዜ ጎይታ ክዛረቦም ከሎ ንሃዋርያት እንታይ ኢልዎም? መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን። እስጢፋኖስ ክካትዕዎ ከለዉ፣ ክከራኸርዎ ከለዉ ኣብኡ ኮይኑ ዝዛረብ ዝነበረ መንፈስ ቅዱስ እዩ። ንመንፈስ ቅዱስ ትረትዖ ኣይትኽእልን ኢኻ። ሓንሳብ ሓንሳብ መንፈስ ዘለዎ ሰብ ክትስዕሮ ኣይትኽእልን ኢኻ። You cannot። ምስ ሰብ ኣይኮንካን ትበኣስ ዘለኻ፣ ምስ ኣምላኽ ኢኻ። ስለዚ ኣይትኽእልን፣ ፈጺምካ ኣይትኽእልን። እማጎትዎ ከለዉ ተቓልሲ ይማጎትዎ፣ ይማጎትዎ፣ ይከራኸርዎ፣ ክስዕርዎ ግን ኣይከኣሉን። ኣምላኽ ኣይሰዓርን እዩ። Praise God። ኣምላኽ ኣይሰዓርን እዩ ኣሕዋተይ። ኣምላኽ ኣይርታዕን እዩ። ስለዚ ድማ እዩ መንፈስ ኣቦኹም እዩ። መንፈስ ኣምላኽ እዩ ኣብኡ ኮይኑ። እስጢፋኖስ ኣይኮነን። እስጢፋኖስ ሲምፕሊ ኣፉ ይኸፍት እሞ መንፈስ ኣምላኽ እዩ ዝዛረብ ነይሩ። እምበኣር መጽሓፍ ቅዱስና ኣብ ግብረ ሃዋርያት ምዕራፍ 3 እሞ ክወስደኩም፣ ኣብኡ ድማ ጴጥሮስን ዮሃንስን ናብ ቤት መቕደስ እናኣተዉ ከለዉ ሓደ ሓንካስ ሰብኣይ ረኺቦም ምስ ረኣይዎ፣ እታ ዝጠቐስኳ ጥቕሲ እያ፣ ወርቅን ብሩርን የብልናን የብለይን ኢልዎ፣ ብየሱስ ክርስቶስ ናዝሬታዊ ተንስእ እሞ ተመላለስ ኢሉ ኣልዒልዎ። ምስ ተንስአ ደሓር እቲ ህዝቢ ተገሪሙ ምስ ተኣከበ፣ ዋይ እዚኣቶም እንታይ ዓይነት ሰባት እዮም ክብሉ ከለዉ፣ ጴጥሮስ ግና ምስ ረኣዮም፣ ዘክርዎ ኣሕዋተይ፣ ነቶም ህዝቢ መለሰሎም ከምዚ ኢሉ፣ ኣቱም ሰብ እስራኤል ንምንታይ በዚ ትግረሙ? ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮ ንምንታይ ንዓና ትጥምቱ ኣለኹም? ሎሚ ብዙሕ ግዜ ዝመስለና እንታይ እዩ? ሃዋርያት ፍሉያት ሰባት ዝነበሩ ዝመስሎም ብዙሓት እዩ። ሃዋርያት ፍልይ ዝበለ ሰባት ምንባሮም እሞ መብዛሕትኡ ሰብ ሎሚ ሕጂ ኣብ ዘመንና ሓይሊ ኣምላኽ የለን ኢሉ ዝኣምነሉ ምኽንያት ሃዋርያት ፍልይ ዝበሉ እዮም ነይሮም። ነገር ግን ጴጥሮስ ባዕሉ ግን ከም ተራ ሰብ ክዛረብ ከሎ ብገዛእ ሓይልና ወይስ ብጽድቅና ንሕና ኣይኮንናን፣ መንፈስ ቅዱስ እዩ ኣባና ኮይኑ ዝዓዪ ዘለዎ። ሓይሊ መንፈስ ቅዱስ እዩ ርኢኹሞ ኢሉ። ምልኣት መንፈስ ቅዱስ እዩ ብሓይሊ ተገሊጹ። ሎሚ ብዙሕ ግዜ ኩላህና ምልኣት መንፈስ ቅዱስ ተመሊእና ንብል ኢና። ሎማዓንቲ ተድልየኒ ግን እቲ ዝተመላእናዮ መንፈስ ቅዱስ ሓይሊ ኮይኑ ክግለጽ ኣለዎ፣ ጥበብ ኮይኑ ክግለጽ ኣለዎ፣ ምኽሪ ኮይኑ ክግለጽ ኣለዎ። እምበኣር ሃዋርያት ኣይኮኑን ዝገብሩ ነይሮም፣ መንፈስ ቅዱስ እዩ ኣብኣቶም ኮይኑ ዝገብር ነይሩ። መጽሓፍ ቅዱስ ብዙሓት ናይ መጽሓፍ ቅዱስ መምሃራን ንግብሪ ሃዋርያት እንታይ ኢሎም ዝጽውዕዋ ምስለኩም? ግብሪ ሃዋርያት ትኽክለኛ ሽማ ግብሪ መንፈስ ቅዱስ እያ ክትከውን ነይርዋ ይብሉ። ምክንያቱ ሃዋርያት ኣይኮኑን ኣብኡ ዝገብሩ ዘሎ መን እዩ? መንፈስ ቅዱስ ስለ ዝኾነ ግብሪ መንፈስ ቅዱስ ናይ ብሓቂ ከዓ ግብሪ መንፈስ ቅዱስ እዩ። ባዕላቶም እውን ይእመኑ ኣለዉ ማለት እዩ። እምበኣር ምስቲ ኣብ ማርቆስ 16 ዘሎ እምበኣር ሎማዓንቲ ሓደ ነገር ክርእየኩም እዩ ኣሕዋተይ። ጴጥሮስ እንታይ ይብል ኣሎ? ብገዛእ ሓይልና ኣይኮንናን ይብል ኣሎ። እንታይ ደኣ እቲ ምስጢር ኢልና ክንሓቶ ኢና። ምናልባት ኣብ ማርቆስ 16:20 ኩላህና ንፈልጦ፣ ንሳቶም ድማ ወፂኦም ኣብ ኩሉ ሰበኹ፣ ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ። እምበኣር መጽሓፍ ቅዱስ ኩላህና ሎማዓንቲ እዛ ዓመት እዚኣ ዓመት ሓይሊ ክትከውን ደሊና ኣለና። ዓመት ሓይሊ ክትከውን፣ ዓመት ሓይሊ ክትከውን እንተ ደኣ ኮይና፣ እዛ ዓመት ሓይሊ እዚኣ ሓይሊ ኣምላኽ ክግለጽ ምእንቲ ከመይ ገይሩ እዩ ሓይሊ ኣምላኽ ዝግለጽ እንተ ደኣ ኢልና፣ ሃዋርያት ሲ ከመይ ገይሮም እዮም ሓይሊ ኣምላኽ ዝገልጹ ነይሮም ኢለ ናብኡ ከይደ ምርኣይ ይሕሸኒ። ናብኡ ከይደ ኸ ርእየዮ። ሃዋርያት እንታይ እዮም ዝገብሩ ነይሮም? ትምህርቲ እዮም ዝምህሩ ነይሮም። ሎማዓንቲ ንኹልኻትኩም ክነግረኩም፣ ሃዋርያት ትምህርቲ እዮም ዝምህሩ ነይሮም። መጽሓፍ ቅዱስ ብዛዕባ የሱስ ክርስቶስ ኮፍ ኢሎም ምስ ረኣዮም መሃሮም ኢኻ ትብል። መሃሮም፣ መሃሮም። ብፍላይ ብዛዕባ ቃል ኣምላኽ ዘለና ዓንተወይ ብስራሕ ወይ ይጠቃቅስ ነይሩ። ሎማዓንቲ ኣብ ልበይ ዘሎ ይዛረቦ ነይሩ፣ ዳሕራይ ክዛረቦ ስለ ዝኾንኩ። ነገር ግን ሃዋርያት ትምህርቲ እዮም ዝምህሩ ነይሮም። ትምህርቲ ክምህሩ ከለዉ ግን መንፈስ ቅዱስ ነቲ ትምህርቲ እዩ ዘጽንዖ ነይሩ። እስኪ ኣብ ግብሪ ሃዋርያት ምዕራፍ 5 ሓደ ክፍሊ እሞ ክወስደኩም። ኣብኡ ጴጥሮስን ዮሃንስን ተኣምራት ምስ ገበሩ፣ ደሓር ከኣ ሒዞም መስ ኣምጽእዎም፣ ናብ ቤት ማእሰርቲ መስ ኣምጽእዎም፣ ካብ ቤት ማእሰርቲ መሊቖም ምስ ከዱ፣ ደሓር ምስ ረኸብዎም፣ ከምዚ ኢሎም እዮም ሓይቶሞም፣ ምስ ኣምጽእዎም ይብለና፣ ኣብቲ ዋዕላ ደው ኣበልዎም። እቲ ሊቀ ካህናት፣ ትስዕቡኒ ኣለኹም መስለኒ፣ ኤማ ሓወይ፣ ትርስዓኒ ኣለኻ መስለኒ። ምስ ኣምጽእዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ፣ "በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን?" ራኢኹም? ዋላ ፈሪሳውያን ይፈልጡ ነይሮም እዮም። ናይ ኩሉ ሚስጢር ሓይሊ ኣምላኽ ኣብቲ ቃል ኣምላኽ እዩ ዘሎ። ቃል ኣምላኽ እዩ ሓይሊ ኣምላኽ ዘለዎ። መጽሓፍ ቅዱስ መጀመርታ ቃል ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ ነበረ እዩ ዝብለና። እቲ ቃል ኣምላኽ ነበረ፣ እቲ ቃል ኣምላኽ፣ ሓይሊ ኣምላኽ ኣብቲ ቃል ኣምላኽ እዩ ዘሎ። እምበኣር ክገርመኩም፣ ፈሪሳውያን መጀመርያ ዝሓተትዎም ምስ ኣምጽእዎም ዋዕላ፣ እቲ ሊቀ ካህናት ድማ፣ "በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን?" ካብ መጀመርያ ክሰድዎም ከለዉ ከይትምህሩ እዮም ኢሎሞም። እንሆ ኸኣ፣ ሕዙን ኣሕዋተይ፣ ንየሩሳሌም ብትምህርትኹም መሊእኩማ፣ ደም ሰብኣይቲ ኣብ ልዕሌና ከተምጽኡ ትደልዩ ኣለኹም ኢሉ መርመሮም ይብለና። ሕጂ ናይቲ ዝገብርዎ ዘለዉ ተኣምራት፣ ተኣምራት ኣይኮነን ሓቲትዎም። ተኣምራት ክሓቶም ከሎ ብስም መን ኢኹም ጌርኩምዎ ኢልዎም። ሕጂ ኸኣ እቲ ስም ትምህርዎ ኣለኹም ኢልዎም። ብትምህርትኹም ንየሩሳሌም መሊእኩማ ኢልዎም። ሕጂ የሩሳሌም ትምህርቲ እያ መሊኣ። ትምህርቲ ስለ ዝመልአት፣ ድሕሪ ትምህርቲ ኸኣ ሓይሊ ኣሎ። እዚ ትምህርቲ እዚ ግን እንታይ ክኸውን ከም ዘለዎ ጽንሕ ኢለ ክርእየኩም እየ። ነገር ግን ዘመን ሓይሊ ክብል ከለኹ፣ ሓይሊ ኣምላኽ ዝግለጸሉ መገዲ ቃል ኣምላኽ እዩ ማለት። ቃል ኣምላኽ ኣብ ዘለዎ ኣብኡ ሓይሊ ኣምላኽ ኣሎ። ኣብቲ ቃል ኣምላኽ ዝስበኸሉ ኣብኡ ሓይሊ ኣምላኽ ሲ ሕዙን ኣሕዋተይ። ሎሚ ኩላህና ክንገላገል ምእንቲ። ገጽ ሰብ ርእዩ ዶ ዝፈላለ ይመስለኩም? ክስቶ እዩ ዘሎ ሕጂ እሞ ኢዱ ሓፍ ተቢሉ። ኖ፣ ኖ፣ ከምኡ ይኹን ይመስለኩም። እግዚኣብሄር ዘኽብሮ ቃል እዩ። ሓለፋ ስሙ ዘኽበሮ እንታይ እዩ? ቃሉ። እግዚኣብሄር ኣትራክት ዝገብሮ እንታይ እዩ? ቃሉ። ቃል ኣምላኽ ኣብ ዘለዎ እግዚኣብሄር፣ ኣብቲ ቃል ዘለዎ መንፈስ ኣምላኽ ኣሎ። መንፈስ ኣምላኽ ክመጽእ ከሎ ኣበይ ዝምችኦ ተልኩም? ቃል ኣምላኽ ኣብ ዘለዎ። ኣብቲ ቃል ኣምላኽ ዝስበኸሉ ኣብኡ እዩ እምበኣር። ሎሚ ዓመት እዚኣ ሓይሊ ኣምላኽ፣ ናይ ሓይሊ ዘመን ክብለና ክንብል ከለና፣ ትምህርትና እንተ ደኣ መሊእናዮ ሓይሊ ኣምላኽ ክመጽእ እዩ። እስኪ ከርእየኩም ኣሕዋተይ፣ ሓደ ጽንሕ ኢለ፣ I hope ከርእየኩም ቀስ ኢለ ማለት እዩ። ስለዚ ኣብ ግብሪ ሃዋርያት ምዕራፍ 5:38፣ 39 ከምዚ ይብለና። ሕጂ ኸኣ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ፣ እዚ ብዛዕባ ገማልኤል ዝብሎ ዘሎ እዩ። ነገር ግን ግብሮም ከተፍርሱ ኣይትኽእሉን ኢኹም እሞ፣ ምስ ኣምላኽ ከይትበኣሱ ከይትርከቡስ፣ ነዞም ሰባት እዚኣቶም ሕደግዎም፣ ገለ ኣይትግበርዎም፣ እነግረኩም ኣለኹ ኢሎም። ኣብዚ እንታይ እዩ? እቲ ትምህርቲ እዮም፣ ንሳቶም ትምህርቲ እዮም መሊኦማ። ትምህርቲ ክመልእዋ ከለዉ፣ ብስም የሱስ ክምህሩ ከለዉ፣ ስም የሱስ ድማ ሓይሊ ኣለዎ ማለት እዩ። እቲ ቃል ኣምላኽ ሓይሊ ኣለዎ። መጀመርያ እግዚኣብሄር ንዓለም ክፈጥራ ከሎ ብቓሉ እዩ ፈጢርዋ። ይኹን በለ እሞ ኮነ እዩ ዝብለና። የሱስ ክርስቶስ ክምህር ከሎ ትምህርቲ ይምህር ነይሩ። ምስ መሃረ ኸኣ ኣእዳዉ ይዝርጋሕ ኣሎ እሞ ነቲ ቃል ኣምላኽ እዩ ብተኣምራት ዘጽንዖ ነይሩ። ንኣብነት ሓደ መዓልቲ ንሓደ ሕሙም እንታይ ኢልዎ? ደቂሱ ምስ ኣምጽእዎ ከምዚ ኢልዎ፣ "ሓጢኣትካ ተሓዲግልካ እዩ፣ ዓራትካ ኣልዒልካ ኺድ" ኢልዎ። ድሓር ንሳቶም ኮርዮም። ምስ ኮረዩ ጎይታ እቲ ዝብልዎ ዝነበሩ ምእንቲ ከዕሪ ኢሉ እንታይ ኢልዎም? "ኦ፣ እምበኣር ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ" ሪኹም ነቲ ቃል "ተንስእ እሞ ዓራትካ ኣልዒልካ ኺድ" ኢልዎም። ነቲ ቃሉ ተኣምራቱ ነቲ ቃል እዩ ከጽንዕ መጺኡ ማለት እዩ። ሓይሊ ኣምላኽ ነቲ ቃል እዩ ዘጽንዖ። እግዚኣብሔር ንቃሉ እዩ ዘጽንዕ እምበኣር። መጽሓፍ ቅዱስ ትማሊ እውን ነጊረኩም ነይረ። ሃዋርያት መልኣኽ መጺኡ ካብ ቤት ማእሰርቲ ምስ ኣውጽኦም፣ ካብ ቤት ማእሰርቲ ወጺኦም ምስ ከዱ፣ ናብቶም ካህናት መጺኡ ሓደ ነጋሪ እንታይ ኢልዎም? ሓደ ግና መጺኡ ይብለና። ሓደ መጺኡ ግና እቶም ኣብ ቤት ማእሰርቲ ዘእተኹሞም ሰባት እነው ኣብ ቤት መቕደስ ደው ኢሎም እንታይ ይገብሩ ኣለዉ? ንህዝቢ ይምህሩ ኣለዉ ኢሉ ነገሮም። ኢንፋክት ጽቡቅ ገይረ ከርእየኩም ምእንቲ ናብ ናይ የሱስ ኣይምለስን እየ። ነገር ግን እንታይ እዮም ምሂሮም? እንታይ እዮም ምሂሮም? እንታይ እዮም ገይሮም? እንተ ኢልና መጽሓፍ ቅዱስ ትምህርቲ እያ ተድልየና፣ እታ ትምህርቲ እያ ተድልየና፣ እቲ ቃል ኣምላኽ እዩ ዘድልየና ዘሎ። ኣብ ግብሪ ሃዋርያት ምዕራፍ 7:16 ንኣብነት፣ ኣብ ዮሃንስ ክብል እየ፣ ዮሃንስ 7:16፣ ዮሃንስ ክብል እየ፣ ግብሪ ሃዋርያት ጽሒፈ እየ ዘለኹ፣ ተሓዙለይ። ሽዑ የሱስ መሊሱ በሎም፣ ትምህርተይሲ ኢልዎም። ትምህርተይ እንታይ ማለት እዩ? ብእንግሊዝኛ my doctrine እዩ ዝብል። ብዙሕ ግዜ ሓንሳብ ሓንሳብ ይመስለኒ ዶክትሪን ሲ ኣየድልን እዩ ገለ ኢልና ንሓስበሉ ነገር ኣሎ። My doctrine እዩ ዝብል። ትምህርተይ ዝብሎ ዘሎ my doctrine is ካብቲ ዝለኣኸኒ እዩ፣ ናይቲ ዝለኣኸኒ እምበር ናተይ ኣይኮነን። ሕጂ ትምህርቲ እዩ ማለት እዩ፣ ሓይሊ ዝገልጽ ማለት እዩ። ትምህርቲ ቃል ኣምላኽ እዩ፣ ነቲ ሓይሊ ዝገልጽ። ብፍላይ ዘድልየኒ ግን my doctrine እዩ ዝብል። ሓንሳብ ሓንሳብ ብዙሕ ግዜ ዶክትሪንስ እንታይ እዩ? ወላ ሓንቲ እኮ የብሉን። ዝገርመኩም የሱስ ክርስቶስ ዶክትሪን ነይርዎ እዩ። ኢንፋክት ኣብ ዮሃንስ 18:19 ደቅና ስለ ዘለዉ ንእሽተይ ክሳይ ገብሩን ኣለዉ፣ ግን ንኺድ ደሓን። ኣብኡ እቲ ሊቀ ካህን ንየሱስ ክሓቶ ከሎ ከምዚ ኢልዎ። ሽዑ እቲ ሊቀ ካህናት ንየሱስ ብዛዕባ ደቀ መዛሙርቱን ትምህርቱን ሓተቶ። እታ ቃል ብዛዕባ ደቀ መዛሙርቱን ዶክትሪኑን ሓተቶ እያ ትብል። His doctrine። ካብቲ ላዕሊ my doctrine ዝበላ፣ what is your doctrine ኢላ፣ ትምህርትኻ እንታይ እዩ ኢልዎ። ኣሕዋተይ፣ እንታይ ደልየ ይመስለኩም? ብትምህርቲ ክርስቶስ ተዳ መሊእናያ እዛ ከተማ ብተኣምራት ክርስቶስ ክትመልእ እያ። እዚ ማሕበር እዚ ቃል ኣምላኽ እንተ ደኣ መሊኡ፣ እቲ ቃል ተኣምራት ከምጽእ እዩ ኣሕዋተይ። እኳ ደኣ ኣብ ግብሪ ሃዋርያት 2:42 እንታይ ይብል መስለኩም? ብትምህርቲ ሃዋርያትን፣ እስከ ትምህርቲ ሃዋርያትን እስከ በሉ ክትበራበሩ። ብትምህርቲ ሃዋርያትን፣ ትምህርቲ ሃዋርያትን ዝብል ዘሎ the apostles doctrine እዩ ዝብል። ትምህርቲ ሃዋርያት ዝበሃል ኣሎ። ኣየናይ ትምህርቲ ሃዋርያት? እቲ ናይ የሱስ ዶክትሪን፣ እቲ ትምህርተይ ዝብሎ ዘሎ ንሃዋርያት እንታይ ኣስኒቕዎም ጎይታ? He taught them his doctrine። ዶክትሪኑ ምሂርዎም። ንሳቶም ከ ብትምህርቲ ሃዋርያትን ብሕብረት ምቑራስ እንጌራን ብጸሎትን ጸኒዖም ነበሩ። እምበኣር ኣብ ቤተ ክርስቲያን ዶክትሪን ዝበሃል ኣሎ፣ ትምህርቲ ዝበሃል ኣሎ ማለት ትምህርቲ ናይ ናብራና ኣነባብራና መሰረት ትምህርቲ እዩ። ሰብ ንትምህርቲ እዩ ዝመስል። ሰብ ንትምህርቲ ይመስል። እዚ ማሕበር እዚ ነቲ ዝስብኾ ትምህርቲ እዩ ዝመስል። ትምህርቲ ክብለኩም ከለኹ መጽሓፍ ቅዱስ ትምህርቲ ክብል ከሎ ኣርእየኩም ኣለኹ። It's doctrine ማለት እዩ። ትምህርቲ ሃዋርያትን ክብል ከሎ እቲ ትምህርቲ ሃዋርያት እቲ ትምህርቲ ናይ የሱስ እዩ ማለት እዩ። ሃዋርያት ካብ የሱስ ተቐቢሎሞ፣ ሃዋርያት ከዓ እቲ ትምህርቲ ሒዞሞ ኩሉ መዓልቲ እንታይ እዮም ዝገብሩ ነይሮም? ይመሃሩ። ክእከቡ ከለዉ ኩሉ ሻዕ ተኣምራት ይገብሩ ነይሮም። ክመሃሩ ከለዉ ብትምህርቲ ሃዋርያት ይመሃሩ። ቃል ኣምላኽ እዮም ዝመሃሩ። ቃል ኣምላኽ ክንመሃር ግባኣና። ክንመሃር ከለና ቃል ኣምላኽ ባዕሉ ተኣምራት እዩ ኣሕዋተይ። ቃል ኣምላኽ ተኣምራት እዩ። እምበኣር መንፈስ ቅዱስ ብዘይ ቃል ኣምላኽ ኣይሰርሕን እዩ። ሓደ ግዜ ኣብዚ ቀደም ዝነበርናዮ ቦታ ከለና ሓደ ሓውና ካብ ኢትዮጵያ ዝመፀ ኣገልጊልና። ዝክርዎ እንትኾኑ ዝክርዎ ሲኮነ ኣገዲስና ኣነ። ዳሕራይ ግን መፂኡ ኣብዚ መድረኽ ማለት እዩ ካብ መጀመርያ ክምስክረልና ጀሚሩ ማለት እዩ። ኣብ ኣየር ክስቀል ከለኹ ኢልና ከምዚ ኢሎም ብኽብሪ ኣስቂሎም ንሕና ኸ ጠቓዕ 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 ነብል። መሊሱ ከዓ ክወፅእ ከለኹ ከዓ ከምዚ ገይሮም ጠቓዕ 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 ነብል። መሊሱ ከዓ ናይ ህይወት እዩ ዝነግረና። ኣብ ሓደ ቦታ ከይደ እሞኒ ርኢ መሰበሉኒ ከዓ ሞጎስ ሂብኒ እግዚኣብሔር ከምዚ ገይሮም ሂቦም ጠቓዕ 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 ነብል። ከምኡ ነጣቃዕ ኢልና ተወዲኡ። ክንደይ ሰባት ኣነ ጉህየ እየ ከይደ ማለት እዩ። ብዘይ ትምህርቲ ክርስቶስ ተኣምራት ክርስቶስ የለን። መንፈስ ቅዱስ ምስ ቃሉ ጥራይ እዩ ዝሰርሕ። ኣብቲ ቃሉ ዘየለ ተኣምራት ተሪኢኹም ናይ ኣምላኽ ተኣምራት ኣይኮነን። ቃል ኣምላኽ ከይተሰብከ፣ ቃል ኣምላኽ ከይተነበ ብጥሪኡ ብሓፊሱ እየ ዝብል ዘሎ። ብሓፊሱ ገለ ከይተወሱ ከይተነበ መንፈስ ቅዱስ እኮ ንቃሉ እዩ ከጽንዕ ዝመጽእ። ተዝምስክረልኩም ኣነ ሕጂ ሰብ መብዛሕትኡ ምስክርነት እዩ ዝፈቱ። ጽቡቅ እዩ ምስክርነት። እግዚኣብሔር ከምዚ ገይርለይ ጠቃዕ፣ ጠቃዕ፣ ጠቃዕ። ክብሪ ንኣምላኽ ይኹን፣ ጠቃዕልኒ ጎይታ። ግን ዝጸንዐ ቃል ትንቢት ኣሎ። ዝጸንዐ ቃል ኣምላኽ ክንበብ ከሎ ግን፣ ክንበብ ከሎ ግን ትኽስ ኢና ንብል። ቃል ኣምላኽ ክንመሃር ከለና ግን የለና። ቃል ኣምላኽ እኮ ሰማይ ምድርን ዝሓዘ ቃል እኮ እያ። እቲ ሓይሊ እኮ ብኡ እዩ ዘሎ። እቲ ቃል እኮ መንፈስ ቅዱስ እኮ ምስቲ ቃል እኮ ጥራይ ምስ ካልእ ኣይሰርሕን እኮ። መንፈስ ቅዱስ ትፈልጡ ዲኹም? ክዛረበካ ከመጽእ ከሎ መንፈስ ቅዱስ ብቃል ኣምላኽ ጥራይ ከም ዝዛረብ፣ ካልእ ቃል ገይሩ ከም ዘይዛረብ መንፈስ ቅዱስ ድሕር ኣብ ልብኻ ቃል ደየለኽ። ሎሚ እስኪ ዝሓለፈ ዓመት፣ ዓመት ሙሉእ እግዚኣብሔር ኣይተዛረበንን ትብሉ ተለኹም ኮይንኩም ኣብ ልብኹም ቃል ስለ ዝሰኣነ እዩ። ኣምላኽ ክዛረበካ ቃሉ ኣብቲ ውሽጥኻ ዘሎ ቃል ቀዲሑ ብኡ እዩ ዝዛረበካ። ካብቲ ኣብ ልብኻ ዘሎ ቃል፣ እዚ ቃል እዚ መንፈስ ኣምላኽ እዩ ጽሒፍዎ። ብመንፈስ ቅዱስ ተደሪሱ መጽሓፍ ቅዱስ። ስለዚ ክዛረበካ ከሎ ንልብኻ ካብቲ ቃል ቀዲሑ፣ ካብቲ ዝጸሓፎ ወረ ንልብኻ ይዛረበካ። ቃል ተዘይብልካ እግዚኣብሔር ኣይዛረበካን እዩ። እግዚኣብሔር ብቃሉ ጥራይ እዩ ዝዛረብ። ንቃሉ እዩ ኮንፈርም ዝገብር። መጽሓፍ ቅዱስ ኣሕዋተይ፣ እሱ ጥራይ ኣይኮነን። ተኣምራት ዝገብር ድማ ንቃሉ ከጽንዕ እዩ። እዚ ቃል እዚ ናተይ እዩ ንክብል እዩ ተኣምር ዝገብር። ንማንም ንገለ ክኽብር ገለ ኢልኩም ትሓስቡ? ኣቱም ህዝቢ፣ ናይ እግዚኣብሔር ህዝቢ ስምዑ እስከ። እገለ ኖ፣ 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 ጴጥሮስ ስለ ዝኾነ ኣይኮነን። እቲ ቃል ናይ ኣምላኽ ስለ ዝኾነ ጥራይ። ስለ ዝኾነ ድማ ጴጥሮስ ብገዛእ ሓይልና ኣይኮንና ጽድቅና፣ እቲ ቃል እዩ። እቲ ቃል፣ እቲ ዝመሃረና ጎይታ ንዕኡ ሰቢኽናዮ። መንፈስ ቅዱስ ከኣ ነቲ ቃል ከጽንዕ ትምህርትን ተኣምራትን ገይሩ። ህዝቢ ኣምላኽ፣ ሃዋርያት ምምሃር ኣየብኩሩን። ኣብ ግብሪ ሃዋርያት 5:42 ጥቕሪ ኢለ ከንብበልኩም ሓንቲ ጥቕሲ። ኣብ ቤት መቕደስን ኣብ ቤት መቕደስ ኣብ በቤትን ብስራት የሱስ ክርስቶስ ምምሃርን ምስባኽን ኣየብኮሩን ነበሩ። ሃዋርያት ዘየብኮርዎ ነገር እንታይ እዩ ተልኩም? ኣብ በቤትን ኣብ ቤት መቕደስን ብስራት የሱስ ክርስቶስ። ኣብቲ እንግሊዝኛ የሱስ ክርስቶስ ይሰብክዎ ነበሩ ብለና። ንየሱስ ክርስቶስ ይሰብክዎ ኩሉ ግዜ መዓልታዊ ክርስቶስ ክስበክ ከሎ መንፈስ ቅዱስ ነቲ ቃል ናይ ክርስቶስ ከኽብር እዩ ዝመጽእ። እምበኣር እቲ ሚስጢር ኣብ መጽሓፍ ቅዱስ ግብሪ ሃዋርያት ከይደ ክሪኦ ከለኹ መንፈስ ኣምላኽ ኣብ ልበይ ከፍሰለይ ከሎሲ ኣብኡ ከለኹ እየ ጽሕፍ ጽሕፍ ኣቢለዮ። በዓል ጴጥሮስ ኣፎም ድሕሪ ዓጽዮም ኣለዉ ተኣምራት ኣይከውንን። ኣፍካ ተዓጽዩ እንድሕር ኣሎ ቃል ኣምላኽ ተዘይተዛሪብካ ተኣምራት ኣይከውንን። ንኣብነት ከርእየኩም እዩ ኣሕዋተይ። ጴጥሮስ ክሳብ ምዕራፍ 5 ተኣምር ገይሩ። ምዕራፍ 6 ግብሪ ሃዋርያት እስጢፋኖስ መጺኡ ጴጥሮስ የለን ኣብኡ። ምዕራፍ 7 እስጢፋኖስ እዩ ጴጥሮስ የለን። ምዕራፍ 8 እንድሕር ከይድና ኣብ ምዕራፍ 8 ፊልጶስ ዝበሃል መጺኡ። ፊልጶስ ከኣ ሱቕ ኢሉ ኣይኮነን ተኣምራት ገይሩ። ኣብ ሰማርያ ከይዱ እንታይ ገይሩ? ክርስቶስ ሰቢኹሎም ብለና። ሕጂ ክርስቶስ ምስ ሰበኸሎም ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓቢ ድምጺ እናጨደሩ ወጹ። ብዙሓት ድኑሳትን ሓንካሳትን ከኣ ሓወዩ። እምበኣር መንፈስ ቅዱስ ተኣምር ዝገብረሉ ዘሎ ምኽንያት ፊልጶስ ክርስቶስ ክሰብኽ ከሎ፣ when Christ is declared, the Spirit of God works mightily. የሱስ ክርስቶስ ኣብ ዝስበኸሉ፣ ኣብ ዝእወጀሉ ቦታ መንፈስ ቅዱስ፣ የሱስ ክትብል ከለኻ መንፈስ ቅዱስ ምስኡ ኣሎ ስዒቡ መጽእ። ናይ ሓይሊ ዘመን ንብል ዘለና፣ ናይ የሱስ ዘመን፣ ናይ ቃሉ ዘመን፣ ቃሉ መሰቀደምናዮ መንፈስ ቅዱስ፣ ሓይሊ መንፈስ ቅዱስ ክመጽእ እዩ እምበኣር። እምበኣር ኣብቲ ክፍሊ ምዕራፍ 8 እንድሕር ከይድኩም እንታይ ንርኢ መስለኩም? ኣብ ሰማርያ ከይዱ ተኣምር ገይሩ፣ ብድሕሪኡ ድማ ንፊልጶስ ሓደ መልኣኽ መጺኡ እንታይ ኢልዎ? ናብቲ ሰረገላ ገጽካ ቅረብ ኢልዎ። ቀሪቡ ኣብኡ እንታይ ዝገብር ነይሩ? ስሉብ ኢትዮጵያዊ የንብብ። ደሓር እንታይ ኢልዎ? እርዳእካ ደሎ ኢልዎ። እቲ መምህር እንታይ ኢልዎ? እሱ ሓደ እኳ ከይመሃረኒ ትሪኡ ኣለኹም። ንፊልጶስ ክልእኮ ከሎ እንታይ ርኢኽዎ? ክምህሮ። ሕጂ ክምህሮ ምስ መሃሮ፣ ምስ መሃሮ፣ ምስ መሃሮ፣ ብድሕሪ መጽሓፍ ቅዱስ እንታይ ይብለና መስለኩም? ጎይታ ምስ ተቐበሎ እሞ፣ ጎይታ ምስ ተቐበለ፣ ምስ ተጠምቀ፣ እቲ ስሉብ ኢትዮጵያዊ ተሓጒሱ ንቅድሚ መገዱ ከይዱ፣ መጽሓፍ ቅዱስ ግን ፊልጶስ ግና ናብ ኣዛንጦን ተመንዝዐ ይብለና። ሕጂ ይመስለኒ ፊልጶስ ፍሉይ ሰብ ስለ ዝኾነ ኣይኮነን ተመንዚዑ። ጎይታ እዚ ገሊኣቶም እንታይ እዮም ድብልዎ? ኣስትራል ፕሮጀክሽን እዮም ድብልዎ። ጎይታ እንታይ ይገብር? ካብ ቦታ ናብ ቦታ ሓፍ ኣቢሉ ይምንዝዕ። ሰይጣን እውን ከምኡ ገብር እዩ፣ እግዚኣብሔር ይግናሓዮ። ናይ ጎይታ ግን ፍሉይ ዝገብሮ ንዕዮ ጥራይ። ናይ ጎይታ ንቓሉ ከኽብር እምበር መዛወሪ ተደሊኻ ብኣውቶቡስ፣ ብኣየር ገለ ኢኻ ትኸይድ። እግዚኣብሔር ንቓሉ ተዘይኮይኑ መዛወሪ ከምዚ ከም ድላይካ ከምኡ ዝበሃል ዘሎ ከይመስለኩም። ኣምላኽ ቃሉ ኣብ ዘለዎ ቃሉ ከጽንዕ ጥራይ ዝመጽእ። ሓደ ካብዞም ናይ ዘመንና ነቢያት ስታ ክብል ሰሚዐዮ፣ ብዛዕባ መልኣኽ ክዛረብ ነይሩ ሲ፣ ንወደይሲ መላእኽቲ መጺኦም እዮም ደጻውትዎ ይብል ነይሩ። ሕጂ እቶም ተወይስ ገለመለ፣ ምስቶም ተወይስ ይጻወቱ ገለመለ፣ እቲ ህዝቢ ኸኣ መጽሓፍ ቅዱስ ክሪኦ ከለኹ መላእኽቲ ሲ ስራሕ የብሎምን ማለት እዩ። ንምንታይ መሰለኩም? ኣብ ባይብል ከይደ ከንብቦ ከለኹስ ንጴጥሮስ ወላ ካብ ቤት ማእሰርቲ ምስ ኣውጽዎስ ልክዕ ኣብታ ዝግባኣ ምስ ኣብጽሖ እቲ መልኣኽ እንታይ ገበረ ብለና? ተሰወረ። ኣብኡ ከለና መጺና ከለና ሲ ነቶም ካልኦት ከኣ ንረኽቦም ሻሂ ንሰቲ ኣብቲ ገዛ። ከምኡ ኢሉ ድዩ? ከምኡ ኢሉ ድዩ? ኣብኡ ከለና ካብ ጽልይ ኣለዎ እሞ ኣይኮነን። ልክዕ ስርሑ ተሰወረ። ተሰወረ። መንፈስ ኣምላኽ ዝዓዪ ኣሕዋተይ ንቃሉ ከጽንዕ ጥራይ። ቃሉ ጥራይ ብቀትሪ ቃሉ ኣብ ዘለዎ መላእኽቲ ይኽልእኽ እግዚኣብሔር። ሰብ ድዩ ይኽልእኽ? ምኽንያቱ መጽሓፍ ቅዱስ እና ቀርኔሌዎስ እንድሕር ከይድና፣ ኢንፋክት ቀርኔሌዎስ ክጠቕሶ እየ ጸኒሐ ኢለ፣ ግን መልኣኽ ልኢኹስ ምስ ነገሮ ኪድ ለኣኽ ኢልዎ። እንታይ ይሓስብ ነይረ ምስልኩም? ጴጥሮስ ምስ ለኣኸሉስ መንፈስ ኣምላኽ እንታይ ኢልዎ ንጴጥሮስ? እንታይ ኢልዎ ዝክሩ ዲኹም? መን ልኢኽዎም ኢልዎ? ኣቤት ኣነ ልኢኸዮም እየ እሞ ዝክሮ ዲኹም? እቲ መልኣኽ ከይዱ ነጊርዎስ ደሓር ቆርኔሌዎስ ምስ ለኣኸስ ኣብ ደገ ደልዩኻ ኣለዉ፣ ኣነ ልኢኸዮም እየ እሞ ከይተወላወልካ ምስኦም ኪድ ኢልዎ። መን ልኢኽዎም? እቲ መልኣኽ ክለኣኽ ከሎ መን ልኢኽዎ? መንፈስ ቅዱስ። ዝጋጮ ነገር መንፈስ ቅዱስ ኬድካ ንገሮ ኢልዎስ ነጊርዎ፣ ደሓር ድማ ኣነ ልኢኸዮም እየ እሞ ከይተወላወልካ ኪድ ምስኡ ኢልዎ። ኣሕዋተይ እንታይ ደልየ ይመስለኩም? ዘገድሰኒ ብዛዕባ ካልእ ኣይኮነን። መንፈስ ቅዱስ መላእኽቲ ድዩ ክስእድድ፣ ባዕሉ ድዩ ክመጽእ ዝዓዪ ቃሉ ኣብ ዘሎ፣ ቃሉ ኣብ ዝመሃረሉ፣ ቃሉ ኣብ ዝእወጀሉ ቦታ መንፈስ ቅዱስ ሓይሉ ይገልጽ ኣሕዋተይ። ስለዚ ቃል ኢኻ ተዛረብ፣ ቃል ጥራይ ተዛረብ። ብግዜኡን ብዘይ ግዜኡን ቃል ኣምላክ ትዛረብ ከለኻ ኣምላክ ንቃሉ፣ ቃሉ፣ ቃሉ እንድሕር ተዛሪብካ እግዚኣብሔር ንቃሉ ከጽንዕ ክመጽእ እዩ። እምበኣር መጽሓፍ ቅዱስ ኣብ ምዕራፍ 10 ኣብ ግብረ ሃዋርያት ጴጥሮስ ኣብ ምዕራፍ 5 ተኣምራት ገይሩ ክሳብ ምዕራፍ 10 ተኣምራት ኣይንርእን ኢና። ኣብ ምዕራፍ 10 ግን እንዳ ቆርኔሌዎስ ምስ ከደ ቃል ኣምላኽ እንታይ ይብለና ምስልካ? ጴጥሮስ ግና እዚ ቃል እዚ ክዛረብ ከሎ ኣፉ ከፊቱ ክዛረብ ጀመረ ብለና። ኣብ ላዕሊ ክጅምር ከሎ ጴጥሮስ ከኣ ኣፉ ከፊቱ ክዛረብ ጀመረ ብለና። ደሓር ከኣ ጴጥሮስ ግና እዚ ክዛረብ ከሎ ኣብቶም ነቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ። እቲ ቃል ኣምላኽ ስዒቡ እዩ መንፈስ ቅዱስ። ነቲ ቃል ዝሰምዕዎ ኩላቶም መንፈስ እግዚኣብሔር ናይ ቃሉ ጠበቓ እዩ ኣሕዋተይ። ናይ ቃሉ ዓጃቢ እዩ። መንፈስ ቅዱስ ንቃሉ እዩ ዘኽብር ኣሕዋተይ። ናይ ቃሉ ዓጃቢ እምበር ናይ ማንም ዓጃቢ ኣይኮነን። ንቃሉ፣ ቃሉ ኣብ ተሰብከሉ ቦታ ኣሕዋተይ፣ ቃሉ ኣብ ዘለዎ ቦታ ኣብኡ ሓይሊ ኣምላኽ ኣሎ። እምበኣር መጽሓፍ ቅዱስ ሓይሊ ኣምላኽ ኣብቲ ቃል ኣምላኽ ዘለዎ ቦታ እዩ። ኣብ ቀዳማይ ቆሮንጦስ ምዕራፍ 4 ቁጽሪ 19 ኣብኡ ሲ ጳውሎስ እንታይ ኢልዎም? ሰብ ቆሮንጦስ ክላኸፍዎ ጀሚሮም። ገሊኣቶም ሃዋርያ ኣይኮንካን ይብልዎም፣ ገሊኣቶም ዝሃቦም መምርሒ ይጥሕስዎ፣ ገሊኣቶም እምቢ ይብልዎ። ምስ ኣበይዎ እንታይ ኢልዎም? መንግስቲ ኣምላኽ ብሓይሊ እምበር ብዘረባ ኣይኮነትን ዘላ እሞ፣ ጎይታ እንተፈቐዶስ ቀልጢፈ ናባኻትኩም ክመጽእ እየ፣ ሽዑ ሓይሊ እቶም ንፉሓት ክፈልጥ እየ እምበር ቃሎም ኣይኮንኩን ኢሉ። ሕጂ ራስ ብራስ ክመጽእ እየ፣ ሽዑ ሓይሊ ተለዎም ኮይኑ ክንረኣየ ኢና ኢልዎም። ዋ፣ ነዚኣ ትመስል ቃል እንድሕር ከይድና ኣብ ግብረ ሃዋርያት ምዕራፍ 13 ኣብኡ ሓንቲ ክስተት ኣላ። እታ ክስተት እቲኣ ከምዚኣ ትብል። ኣብኡ ሓደ ባርጂሰስ ዝበሃል መጽሓፍ ቅዱስና ናይ ሓሶት ነቢ ጸዊዕዎ ኣሎ። ናይ ሓሶት ነቢ ኢሉ ሽሙ ጠንቋሊ ኢልዎ ኣሎ። ናይ ሓሶት ነቢ ኢልዎ ኣሎ። ንሱ ነቲ ፈርጌስ ዝበሃል ሰብኣይ ቃል ኣምላክ ክሰምዕ ምስ ደለየ እሞ ሳውል ንጳውሎስ ምስ ጸውዖ፣ እቲ ኤልምያስ ጠንቋሊ ስሙ ከዓ ከምኡ እዩ ትርጎም ኢልዎ ኣሎ። እሞ ንፈርጌስ እንታይ ኢልዎ? ከይትኣምን ኢሉ ክቃወሞ ምስ ጀመረ፣ ራኢኹም፣ ክቃወሞ ጀሚሩ። ኣብ መንጎ ጳውሎስን ኣብ መንጎ ፈርጌስን ኣትዩ ኣይትኣምን ኢኻ ኢሉ ክኽልክሎ ምስ ጀመረ፣ ደሓር ጳውሎስ እንታይ ኢልዎ? ኣታ ተንኮል ኩሉ ክፍኣት ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ ኢሉ ምስ ተዛረበ፣ ሽዑ መንግስቲ ኣምላኽ ብሓይሊ እያ። ርኢኹም ሕጂ፣ መንግስቲ ብሓይሊ እምበር ብዘረባ፣ ዘረባ ግበር ኣይትግበር፣ ግበር ኣይትግበር ኣይኮነን። በል ኢልዎ፣ እንሃ ኢድ ጎይታ ኣብ ልዕሌኻ እያ ኢልዎ። መንግስቲ ኣምላኽ ራእይዋ። እንሃ ኢድ ጎይታ ኣብ ልዕሌኻ እያ፣ ክትዓውር ክሳብ ግዜ እውን ፀሓይ ኣይክትርእን ኢኻ በሎ። ብኡ ብኡ ኸዓ ጣቓን ጸልማትን ወደቆ። ከም ውፅኢቱ ከዓ ሰርጊዮስ ከዓ ብጎይታ ኣመነ ብለና። እምበኣር ኣብታ መንግስቲ ኣምላኽ፣ መንግስቲ ኣምላኽ ብሓይሊ እያ እምበር ብዘረባ ኣይኮነትን። ስለዚ ድማ እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይስረሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን። ኣብቲ እንግሊዝኛ demonstration of the spirit and power እምበር ብዘስድዕ ዘረባ ጥበብ ኣይነበረን። ኣሕዋተይ፣ ደቅና ጸቕጢ ስለ ዝገበሩ፣ ምስ ሙቐት እውን ምስ ግዜ እውን ጳውሎስ ክሰብኽ ከሎ ብምርዳእ መንፈስን ስልጣንን ይብል ኣሎ ኣብ ትግርኛ። ነገር ግን ኣብ እንግሊዝኛ ግን ብምርዳእ ዝብል ዘሎ ዲሞንስትሬሽን እንታይ ማለት ይመስለኩም? እናረኣኻ ማለት እዩ። ሓይሊ ኣምላኽ እናገለጽካ ማለት እዩ። ብዝረአ መገዲ እናገለጽካ እቲ ቃልሲ ስብከተይን ዘረባይን ኢሉ። ስብከተይን ዘረባይን። ሕጂ መንፈስ ቅዱስ ንስብከቱን ንዘረቡ ዝዛረቦ ዘሎ ስብከት እዩ፣ ቃል ኣምላኽ እዩ። ንዕኡ ከጽንዕ ናይ እግዚኣብሔር መንፈስ ስልጣንን ሓይልን ዲሞንስትሬት ይግለጽ ነይሩ ማለት እዩ። እቲ ምስጢር ኣበይ ኣሎ እንተ ኢልና ክጅምረሎም ኩሉ ኣሕዋተየ፣ ኣነ ኣብ ማእከልኩም ብዘይ ኢየሱስ ክርስቶስ ንሱ ኸዓ እቲ ተሰቕለ ሓደ እኳ ከም ዘይፈልጥ መደብኩም እሞ ናባኻትኩም ክመጽእ ከለኹ ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻእኹን። ናቱ ነገር ገዲፍዎ ማለት እዩ። ናቱ ነገር ገዲፉ ድሕሪ ሕጂ ቃል ኣምላኽ ክዛረብ ከሎ ብምርዳእ መንፈስን ሓይልን ወይ ከዓ ብምርዳእ መንፈስን ስልጣንን ጥራይ እዩ ነይሩ ማለት እዩ። እምበኣር ወንጌል ሓይሊ ኣለዎ። ትማሊ እንታይ ተማሂርና? ወንጌል ሓይሊ ኣምላኽ ንምድሓን እዩ እሞ ኢሉ ብኡ ኣይሓፍርን ኢሉ። ወንጌል ዝብል ቃል የሱስ ክርስቶስ ተሰቒሉ ዝብል እዩ። የሱስ ክርስቶስ መድሓኒ ዝብል እዩ። የሱስ ክርስቶስ ተንሲኡ ዝብል፣ የሱስ ክርስቶስ ኣብ የማን ኣምላኽ ተቐሚጡ ክትብል ከለኻ ወንጌል ክዝረብ ከሎ ኣብኡ እቲ ወንጌል ባዕሉ ሓይሊ፣ መንፈስ ኣምላኽ ናይ ወንጌል ሓይሊ እዩ። ወንጌል ክትሰብኮ ከለኻ ሓይሊ ኣለዎ። ኣሕዋተይ፣ ሎሚ ኩላህና ኣብዚ ከተማ ከይድና ቃል ኣምላኽ ተንነግር ርግጸኛ እየ፣ ገሌና ኣጋንንቲ መውፃና፣ ገሌና ሕሙማት ምፈወስና፣ ገሌና ዕውራት ምኸፈትና። እንታይ መስለኩም? ንዓና ኣይኮነን ዘኽብር ዘሎ፣ ነቲ ንሰብኮ ዘለና ቃል ካብኡ ምዃኑ፣ የሱስ ወዲ ኣምላኽ ምዃኑ፣ መድሓኒ ምዃኑ፣ ከም ዝተንስአ፣ ተንስኡ ክንብል ከለና ከም ዝተንስአ ከረጋግጽ ምእንቲ መንፈስ ቅዱስ ሕሙም ምጸንሕ፣ ነቲ ሕሙም ንጽልየሉ እሞ ተኣምር ይኸውን። ኣብዚ ኣሎ ሕሙም እብሉኻ እሞ ቃል ኣምላኽ ክዛረቦም ከለኻ ሕሙም ሕራይ ቃል ኣምላኽ እሞ ከም በሉ ነቲ ቃል ኣምላኽ ተንብበሉ እሞኒ እግዚኣብሔር ንቃሉ ብተኣምራት የጽንዖ። ነጊረኩም ይኸውን ቀደም ኣይፈልጥን። ሓደ ግዜ ካብ ዘገርም ካብ ዝሰማዕኽዎ ታሪኽ ናይ ሚሽነርስ፣ ክልተ ሚሽነርስ ንኣፍሪቃ ከይዶም ደሓር ኣብታ ሃገር ምስ ከዱ ጠንቋላይ ከም ዘሎ እሞ ኣምላኾም ምዃኑ ነጊሮሞም። ኣብ ዓድና እውን ከምኡ ኣሎ፣ ከምኡ ገጢምኒ ኣሎ ሓደ መዓልቲ ንዓይ እውን። እቲ ጠንቋላይ ሲ ናታቶም ኣምላኽ እዩ። ስለዚ የሱስ ዝበሃል ኣምላኽ ክሰብኩ ምስ ጀመሩ እንታይ ኢሎሞም? ኣይ ንሕና ዳ ኣምላኽ ኣለና እንዶ፣ ኣብዚ ኣንጎሎ እኮ ኣሎ፣ ኣብዛ ከምዚኣ ገዝኡ ኣምላኽ ኣለና፣ የቐንየልና ኢሎሞም። ንሳቶም ድማ ኣምላኽ ኣለኩም እዋ፣ ናህና ኣምላኽ ከኣ ይዓቢ ኢሎሞም። ንሶም ድማ ኣይ ናህና ኣምላኽ እምበር ይዓቢ። እዚኦም ምንም ዘይፈልጡ እዮም። ደሓር ነቲ ጠንቋላይ ምስ ነገርዎ ናይ ብሓቂ ተናዲዱ። ናይ ብሓቂ ካባይ ዝዓቢ ኣምላኽ ኣምፂኦም ስለ ዘይፈለጠ ማለት እዩ። ሽዑ ህዝቢ ፀዊዑ ኣየናይ ኣምላኽ እዩ? ወይ ኣምላኾም ወይ ኣምላኽና። ስለዚ እሶም ከዓ መፅሓፍ ቅዱስ ጥራይ እዮም ሒዞም ዘለዉ። እቲ ጠንቋላይ ደጊሙ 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 ህዝቢ ኣኪቡ እዩ ኣምላኽነቱ ናቱ ፓወር ዲስፕሌይ ክገብር ኢኹም፣ ናቱ ፓወር ዲሞንስትሬት ክገብር ከርኢ እሞ ህዝቡ ከገርም ከም ስምዖን የስተንክሮም ስለ ዝነበረ ማለት እዩ። ብድሕሪኡ እዚኦም መፅሓፍ ቅዱሶም ሒዞም ከዓ ርእይዎ እንታይ ኢሉ ኣዚዙ ጠንቋላይ? ሓዊ እምበኣር ኣንድዱለይ ኢሉ። ሓዊ ኣንድዱለይ ኢሉ። ሓዊ ኣንዲዶምሉ። ሃል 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 ኣቢሎምሉ ሓዊ። ሽዑ እዚ ጠንቋላይ በዛ ሓዊ ሓሊፉ ከይዱ፣ ረጊፅዎ ሓሊፉ። እቶም ህዝቢ እልል ኢሎም፣ ንስኹም ከ ከምኡ ግበሩ ኢልዎም። ኣይትፈታተኑኒ ኣይኮነ እንደ እዚኣ። እዚኣቶም ግን ኣምላኽ ንቃሉ እዩ ዘጽንዕ። ተንበርኪኾም ክጽልዩ ጀሚሩ። ኣንታ ጎይታ እንታይ ኢኻ ተርእየና ዘለኻ? ደሓር ጎይታ እንታይ ኢልዎ ነቲ ሓደ? ብሓዊ ሪኢኹም፣ እግዚኣብሔር ብቃሉ እዩ፣ ብሓዊ ምስ ትሳገር ኣይክትነድድን ኢኻ፣ ሃልሃልታ ኸዓ ኣይክህምኸካን እዩ ኢልዎ እግዚኣብሔር። ቃሉ ልኢኹ ኣሕወዮም። እግዚኣብሔር ቃሉ እዩ ዝልእኽ። ዘድልየኒ ሎማዓንቲ እውን ቃሉ እዩ ዝልእኽ እግዚኣብሔር። ቃል ተዘየለ ቃል ክውሕድ ከሎ ተገረሙ። ክንፈርህ ዝግብኣና ቃል ተውሒዱ እዚ ማሕበር። ቃል ክበዝሕ ከሎ እግዚኣብሔር ብቃሉ እዩ ተኣምራት ዝሰርሕ። ደሓር እቲ ሓደ ካብኡ ተሲኡ እንታይ ገይሩ? ጫምኡ ውፅእዎ። ጫምኡ ውፅኡ፣ ካልሱ ውፅኡ፣ በዛ ሓዊ ክሓልፍ። እግዚኣብሔር ቃሉ እንድሕር ተዛሪብካ ግን እመኑኒ፣ ቃል እግዚኣብሔር እንተ ደኣ መፂኡ ኣባኻ፣ መፅሓፍ ቅዱስ ነቶም ቃል ኣምላኽ ዝመፀ፣ ቃል ኣምላኽ እንተ መፂእልካ ማለት እዩ። እግዚኣብሔር እንድሕር ተዛሪብካ ከመይ ማለት ይመስለኩም? ጴጥሮስ ንየሱስ እንታይ ኢልዎ? የሱስ ባሕሪ ባሕሪ ክመፅእ ምስ ረኣዮስ፣ ጎይታ ናባኻ ክመፅእ ሲ ኣዝዝ ኢልዎ። ንዓ ኢልዎ። ቃል መፂእሉ ንዓ ኢልዎ። ጴጥሮስ ባሕሪ ከም ዘስጥም ፈልጦ እዩ። ናብታ ባሕሪ ዝልል ጣዕ ተብለስ፣ እቲ ባሕርስ ናብ መሬት ተቐይሩ። በቲ ባሕሪ ባሕሪ ክኸይድ ጀሚሩ፣ ተወሰነ ከይድ እኳ እዩ። ቃሉ ልኢኹ ተዛረብ። ጴጥሮስ ፕሪንሲፕል እዩ። እግዚኣብሔር ቃሉ እንድሕር ልኢኽልካ ዘይከኣል ይከኣል። እቲ ዘይስገር ይስገር፣ እቲ ዘይሕለፍ ይሕለፍ፣ እቲ ዘይጠሓስ ይጠሓስ፣ እቲ ዘይማረኽ ትማርኽ ማለት እዩ። ዘይእሰር ትኣስር። ቃሉ ይኽልኽ ዘለዎ እግዚኣብሔር። በቲ ሓዊ ሓሊፉ፣ እቲ ጠንቋላይ ሓሊፉ ጥራይ። እዚ ግን ጥዒምዎ ኸዓ ሓሊፉስ ተመሊስዋ። ኣቤኔዘር እግዚኣብሔር ዘጀመሮ ኣምላኽ ከም ዘወድኦ ተሓሊፍዋ ክምለሳ እዩ። ደሓር ጠንቋላይ ዓቢዱ ዝኾነ ሴድያ ነገር ኣምፁለይ ኢሉ ኣምፂእሎም፣ ኣምፂኦምሉ። ኣብ ዘመንና ዝኾነ እዩ። ደጊሙ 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 ካብ ኣየር ኣብ ላዕሊ ጠልጠል ኣቢልዋ። እስኻትኩም ከ ከምኡ ግበሩ ኢሎም። እቲ ሓደ ሽዑ ጎይታ ከዓ ነቲ ሓደ ከዓ ሂብዎ። ስም የሱስ ሓያል እዩ። ግዲ ይብልካ ሓዛ እስኻ እሞ ኣነ ከውርዳ ኢሉ። ብኢየሱስ ክርስቶስ ናዝራዊ ስም ውረዲ እንተበላ ኣብዚ መሬት ፋሕ ኢላ። የሱስ ክርስቶስ እግዚኣብሔር ቃሉ ዘኽብር ኣምላኽ ኣሕዋተይ። ኣምላኽና ኣምላኽ ተኣምራት እዩ። ኣምላኽና ኣምላኽ ሓይሊ እዩ። ኣምላኽ እዛ ዓመት እዚ ኣምላኽ ገንዘብ ትረፈና፣ ዝና ትረፈና፣ ሓይሊ ጥራይ ይኹነልና ኣሕዋተይ። ሓይሊ እዩ ዘለና፣ ሓይሊ እግዚኣብሔር። ወንጌልከ ሓይሊ ኣለዎ። ወንጌል ዘይንሓፍረሉ ምኽንያት ነቶም ዝጠፍኡ ዕሽነት እዩ። ንዓና ንንኣምን ግና ሓይሊ ኣምላኽ ንምድሓን እዩ። ከድሕን ዝኽእል ሓይሊ ኣለዎ ኣሕዋተይ። ወንጌል ሒዝናት ክንሓፍር? እንዳ ሰብ ከይድኩም ሲ ከምዛ ዘይኣማኒ መስገኖ ሓቂ ሓቂ ንገብራ እንዲና ከማ መስገኖ፣ ብፍላይ እታ ከባቢ እንተ ጸንኪራ መስገን ዓለም ሙሉ ዘድሓነ ቃል ሒዝና። ኣብ መጽሓፍ ቅዱስና ሲ ብዛዕባ ጳውሎስን ሲላስን ክዛረብ ከለዉ እቶም ህዝቢ ሲ ረኣይዎም፣ እቶም ንዓለም ናብ ርእሳ ዝገልበጥዋ ኢሎም። ኣብ ትግርኛ ንዓለም ዝገላበጥዋ፣ ኣብ እንግሊዝኛ actually they upside the world እያ። ንዓለም ሲ ኣፕሳይድ ገልቢጦማ። ክልተ ሰባት እኮ እዮም። ክልተ ሰባት እኮ እዮም። ክልተ ሰባት እሶም ኣይኮኑን፣ ብድሕሪኦም ዝነበረ ኣምላኽ እምበር። ዓለም ዝግልብጣ ሰብ ኣይኮነን። ዓለም ዝግልብጣ ገለ ኣይኮነን። ዓለም ዝግልብጣ የሱስ እዩ ኣሕዋተይ። እምበር ዘመንና ሓይሊ ክህልወና እንተ ደኣ ኮይኑ፣ ሓይሊ ኣምላኽ ክግለጽ እንተ ደኣ ኮይኑ፣ ቃል ኣምላኽ ክንዛረብ ኣለና። ቃል ኣምላኽ ኣብ ዘመን ሳሙኤል፣ ኣብ ናይ ኤሊ ዘመን እንታይ ውሒዱ? ቃል። ቃል እዩ ውሒዱ። ቃል እንድሕር የለ ተኣምራት የለን። ክንጽሊ ከለና፣ ክትጽልዩ ከለኹም እንታይ ኢኹም ትጽልዩ? ቃል። ንኻልእ መዓልቲ ተማሃሩ ኢኹም። እግዚኣብሔር ቃል እዩ ዝልእኽ። ኣምላኽ ንሓደ ነገር ክትጽሊ ከለኻ መልሱ ብቃሉ እዩ ዝልእኸልካ። ቃሉ ይልእኸልካ። ካብቲ ኣብ ውሽጥኻ ዘሎ ባሕሪ ከብድኻ ዘሎ ቃል ኣውፂኡ ይልእኸልካ። ቃል የሳግረካ ንሱ ቃል እዩ። ስለዚ ካኩ ክሳብ እግዚኣብሔር ዝዛረበካ ትጽሊ፣ ክሳብ እግዚኣብሔር ዝዛረበካ ንሱ ክሳብ ዝምልሰልካ ንስኻ ትደልዮ ኣሕዋተይ። ናብ ቤት እግዚኣብሔር ክንመጽእ ከለና ስለምንታይ ንመጽእ? ሓደ ሕቶ ክሓተኩም እየ። ጎይታሲ ንሃዋርያት ከምዚ ኢልዎም፣ ንስኹም ከ ክትከዱ ዶ ትደልዩ ኢኹም ኢሉ። ኩሎም ምስ ከዱ። ሕጂ ጴጥሮስ፣ ዋ ንስኻ እኮ ሃብታም ኢኻ ኢልዎ። ኣሉ ንስኻ እኳ ሃብታማት ክትገብረና ኢኻ ኢልዎ። ኖ ኖ፣ ከምዚ ገበሮም መራኽቦም ድም ደርቢዮም መጺኦም። ንስኻ ናይ ዘለኣለም ህይወት ቃል ኣለካ። ካባኻ እሞ ናበይ? ቃል ደልዮም እዮም መጺኦም። ቃል ኣብ ዘለዎ ኩሉ ኣሎ። ቃል ደልዮም፣ ቃል ኣምላኽ ክሰምዑ ከለኹም ኣሕዋተይ፣ ካልእ መዓልቲ ቃል ክሰምዕ ከለኻ፣ ስለዚ ዳዊት እንታይ ኢሉ? ኣብ ቃልካ ተኣምራት ክርኢስ የዒንትኻ ይኸፍቶ እሞ ቃል ክዝረብ ከሎ ካብኡ እግዚኣብሔር ቃል፣ እቲ ቃል እዩ ሓይሊ እግዚኣብሔር። መንፈስ ቅዱስ ብሓይሊ ይመጽእ እሞ ቃል ክዝረብ ከሎ፣ ቃል ብመንፈስ ክስበኽ ከሎ ትሰምዖ እሞ እግዚኣብሔር ቃሉ ይልእኸልካ እሞ ኣብ ውሽጥኻ ሓይሊ ይኸውን፣ ኣብ ውሽጥኻ ፈውሲ ይኸውን። ጎይታ ብዛዕባ ማርያም ክዛረብ ከሎ ኩላና ንፈልጣ እታ ቃል ኣብ እንግሊዝኛ ብዙሕ ሰንስ ስለ ትበኒ ካብ እንግሊዝኛ ፓራፍሬዝ ገይረ ክነግረኩም እየ። ማርታ ብብዙሕ ነገር ትጭነቕ ኣለኺ ኢልዋ። ማርያም ሲ ካብኣ ዘይውሰድ ግደ ሓርያ ኣላ እያ ትብል ኣብ ትግርኛ። እታ ተድልየኒ ግን ብትግርኛ ከምዚ ክብለኩም፣ ከምዚኣ ትብል፣ እቲ ዘድልስ ሓደ ነገር እዩ እያ ኢልዎ ጎይታ። ማርታ ማርታ ብብዙሕ ነገር ትጭነቕ ኣለኺ፣ እቲ ዘድሊ ሓደ ነገር እዩ። እንታይ እሱ? ቃል። ማርያም ከኣ ንዑ መሪጻ ኣላ፣ ካብኣ ከኣ ክውሰድ ኣይከኣልን እዩ ኢልዋ። ቃል ኣምላኽ ካባኻ ክወስዶ ዝኽእል ሰብ የለን። ገንዘብ ክወስድዎ ይኽእሉ እዮም። ብሓደ ለይቲ፣ ብሓደ ለይቲ ክወስድዎ ይኽእሉ እዮም። ብሓደ ለይቲ፣ ብሓደ ለይቲ ሰብ ድኻ ኮይኑ ሓድር። ብሓደ ለይቲ ሰብ ሃብቲሙ ሓድር። ብሓደ ለይቲ ኩሉ ዘለካ ቃል ኣምላኽ ግን ካባኻ ክወስዶ ዝኽእል የለን። ቃል ኣምላኽ ኣብ ውሽጥኻ ቃል ተመጺኡ ንቃል ኣምላኽ ክወስዶ ዝኽእል ሓይሊ የለን። ስለዚ ማርያም እንታይ እያ ሓርያ? እቲ ዘድሊ ሓደ እዩ። ቃል። ቃል እዩ። ስልኪ ክትጭነቕ ዘለኺ እምበር እንታይ ዘድሊ? ቃል። ብብዙሕ ነገር ትጭነቕ ኣለኺ፣ ዘድሊ ግን ሓደ እዩ። ማርያም ከንዑ ሓርያ ኣላ። ማርያም ከንዑ ሓርያ ኣላ። ሲምፕል። ዘድሊ ሓደ ነገር እዩ። ማርያም እንታይ እያ? ካብ ኣፉ ሕጊ ተቐበል። ቃል እያ ትሰምዕ ነይራ። ነቲ ቃል ትሰትዮ። ረሲያ፣ she forgot everything። ንሱ ቃል እዩ። እቲ ቃል ኣብ ዘለዎ ኩሉ ኣሎ። ኣቲ ማርታ ንየሱስ ሕሰብዎ እሞ ዓሳ ብክልተ ዓሳ 5,000 ዝምግብ ማርታ ክሽነ ኣትያ ጸብሒ ሰሪሓ ገለስ እንታይ ከተምጽእ እያ? ኣይፈለጠቶን። ማርያም ግን እቲ ቃል ካብ ኣፉ ዝወፅእ ክሳብ ክንደይ ሓይሊ ከም ዘለዎ፣ እቲ ቃልሲ ከም ዘሎ፣ ቃል ኣምላኽ እዩ ክስበኽ ዘለዎ። ቃል ኣምላኽ ዝተረስዐ ነገር ዝመስል ቃል ኣምላኽ ኣብ ዘይብሉ ተኣምራት ተሪኢኹም እዝንኹም ድፈኑ። ኣምላኽ ንማንም ሰብ ናይ ማንም ክብሪ ንፖል ክኽብር ኢሉ፣ ንገለ ክኽብር፣ ንዳንኤል፣ ንዮሃንስ፣ ንገለ ክኽብር ኢሉ ኣምላኽ ፍሉይ ሰብ የብሉን። ቀና ኣምላኽ እዩ ባይዘወይ። ክብሩ ንማንም ኣይህብን እዩ። ክብሩ ምስ ገለ ካፈል እዩ። ክህበካ ደሓን ክብረይ ንማንም ኣይህብን እዩ። ዋ፣ ክብሩ ክውሰድ እናበዓለ ናይ ኣምላኽ እዩ እዚ። ዋ፣ ክብሩ ተወሲዱ ብምሉኡ። ዋ፣ ክብሩ እግዚኣብሔር የካፍሎም እዩ ንሰባት። ክብረይ ንማንም ኣይህቦን እየ ኢሉ። ማንም እግዚኣብሔር ካብ ብክብሩ ትመጾ ኣምላኽ ኩላህና ውሉድ ኢና። ኣምላኽ ኣበይ ምስልኩም ዘዳሉ? ኣብቲ ቃሉ ዘለዎ። ናባኻ ክዳሉ ተደሊኻ ቃሉ ሕዝ። ክዳሉ እዩ ናባኻ። ቃሉ ተለካ እግዚኣብሔር ቃሉ እዩ ኣትራክት ዝገብሮ። ቃሉ ተለካ ክመጻካ እዩ። ቃሉ ኢኻ ስለዚ ኢኻ ቃል ተንብብ። እታ ቃል ተጽንዕ፣ ቃል ትመሃር፣ ትሰትዮ። ቃሉ ኣብ ዘለዎ ኣምላኽ ወገንካ የዳሉ እግዚኣብሔር። መዓስ ኣዳሉ? ምስ ቃሉ። ሓደ መዓልቲ ሓደ ንጉስ ዝዝክርዎ ኢኹም ኣብ ብሉይ ኪዳን ካብ ዘሎ ሲ ምስ ኣክኣብ ንንጉስ ምስ ወፀ፣ ንውግእ ምስ ወፀ ሲ፣ "ኣንታ ካልእ ነቢ የለን ድዩ?" ኢልዎ። "ኣንታ ኣሎ፣ ሓደ እባ ኣሎ። ንሱ ግን ጽቡቕ ኣይንበየለይን" ኢሉ። ናቱ እዩ ዘልስ፣ ናቱ ስለ ዘሊ፣ እሱ ግን ዳሓታ ኢልዎ። ዮሳፋጥ ግን ኢሉና፣ ንሱ ኣብ ኣፉ ቃል ኣሎ ኢሉ። ቃል ኣሎ። ኣብ ኣፉ ቃል ኣሎ። ኣሕዋተይ፣ ውድየ፣ ክብሪ ንኣምላኽ ይኹን። ሓቆም እዮም። እሺ፣ ኣብ ኣፉ ቃል ኣሎ። ህዝቢ ኣምላኽ፣ እዚ ዓመት እዚ ዓመት ሓይሊ ይኮነልና። ዓመት ሓይሊ ይኮነልና። ቃሉ እምበር ኣብ ልብና ንዕቆሮ። ቃል ኣምላኽ ንምንታይ እዩ ቃል ኣምላኽ ካብ ነንብብ? ገሊና ቃል ኣምላኽ ኣብ ቸርች ጥራይና ንሰምዕ። ቸርች ምስ መጻና ጥራይ ቃል ኣምላኽ ንሰምዕ። ትህልው ኢኹም፣ ትህልዋ ኢኽን። ሓንቲ ምዕራፍ መጽሓፍ ቅዱስ ንምንባብ ዘይንኽእል ኣለና። ቃል ተሒዝዎ ካባኻ ሰይጣን ካልእ ኩሉ ሒዝዎ ኣሎ ማለት እዩ። ሪኢኹም? በቋራጭ እዩ ዝሕዘካ ንሱ። ቃል ተሒዝዎ ድምፂ ክመጻካ ኣይክእልን። እግዚኣብሔር ቃል እዩ ዝዛረበካ። ካብቲ ኣብ ከብድኻ ዘሎ ቃል ኣውፅኡ እዩ ዝዛረበካ። ተኣምር ዝገብር እግዚኣብሔር ንቃሉ ከጽንዕ እዩ። ህዝቢ ኣምላኽ እምበኣር ዓመት ሓይሊ እዩ ክብል ከለኹ ዓመት ቃል ማለት እየ። እዚ ዓመት እዚ ምስ ተጋንንቲ ኣይንላመን ኢና። ምስ ርኹሳት መናፍስቲ ንኹላህና እዩ ዘሎ። ከም ማሕበር እዩ ዝዛረብ ዘለኹ። እሺ፣ ከም ማሕበር እዩ ዝዛረብ ዘለኹ። ኣይተሓዙለይ። ምናልባት ሚስ ከይትገብሩኒ። ምስ ርኹሳት መናፍስቲ፣ ምስ ገለ፣ ምስ ኣይንለማመን ኢና። እቲ ሓይሊ ኣብ ዘለዎ ኣጋንንቲ ደው ክብሉ ይክእሉን እዮም። እቲ ቃል ኣብ ዘለዎ እቲ ሓይሊ ኣሎ። እምበኣር ኩላህና ቃል ክበሃል ከሎ ኣብ ገዛኹም ቃል እግዚኣብሔር እንድሕር ብቃሉ ዝምልስ ኮይኑ ቃል ክበሃል ከሎ እዝንኻ ኢኻ። ምኽንያቱ ካብቲ ቃል እግዚኣብሔር ቃሉ ስለ ዝልእኸልካ። ቃሉ ክጠሚ ግባእካ። ቃሉ ክጸምኦ ግባእካ። ቃል ክልእ ከሎ እግዚኣብሔር ካብቲ ቃል እግዚኣብሔር ዝዛረበካ እሞ የውፃእካ። ቃሉ ልኢኹ ኣሕወዮም። ኣብቲ ናይ ቀደም ትግርኛ ካብ ጉድጓድ ጥፍኣቶም፣ ኣብ እንግሊዝኛ እውን ኣለ ኣናገፎም። ቃሉ ይልእኽ እሞ ካብ ጎዳጉድኻ ቃል እዩ ዝዛረብ እግዚኣብሔር። እዚ ዓመት እዚ እምበኣር ዓመት ሓይሊ ይኹነልና። ደቅና ክሓሙ ከለዉ ኣብ ገዛና፣ ኣብ ጎረባብትና ጠንቆልቲ ህልው ይኾኑ፣ ደገምቲ ህልው ይኾኑ፣ ዝተፈላለየ ሃይማኖት ዘለዎም ህልዎም ይኾኑ። ሓላፍነት ኣለና። ካብዚ ሓዊ ለለቢስና ከይድና ኣብ ገዛና ከይድና እንተ ደኣ እንታይ ኢኻ ትገብሮ እሞ ሓዊ ብዓድና ኣይትሓዙ ረሲዐዮ። ትእጉዶ? ትድጉሎ። ጎይታ ባርኪ። ኣብ ገዛ ከይድካ እንድሕር ትድጉሎ ኮይንካ እንታይ ትገብር ደኣ ሓዊ ወሲድካዮ? ሓዊ ሒዝካዮ ምስ ከድካ ኣብኡ ተቀጻጽሎ ኢኻ። መጽሓፍ ቅዱስ ተንድዶ ማለት ጎረባብትኻ ተንድዶም፣ ተሓቶም፣ ትላኾፎም። ሓዊ እንዲኻ ሒዝካ ዘለኻ። ከምዚ ብረት ዝሓዙ ዘሪኹም ሓንሳብ ሓንሳብ ብረት ዝሓዙ እንድሕር ደኣ ቁሩብ ናይ ገለ ኮይኖም ኣብ ጎረባብትኻ የቐልቅልዋ፣ ሓቆም እዮም እኮ። ከርእዩኻ ምእንቲ የቐልቅልዋ። ኣላ ገለ ብሉኻ። ሄረር ከትብልካ። ወካብኡ ዝዓቢ ክንዲ ገለ ኣለና ንዓና፣ ክንዲ ገለ ኣለና። የሱስ ጎይታ እዩ። ክንዲ ገለ ከውን ሓዊ ክበልዕ ዝኽእል ሓዊ ኣሎ ልዕሊና ኣሕዋተይ። ንዑ ሒዝና ሲ ሓቢእና ከም ደየለና ኮይንና ኣይፋልናን። ወንጌል ሓይሊ ኣምላኽ ንምድሓን እዩ። ስለዚ ብወንጌል ኣይሓፍርን እየ። የሱስ ክርስቶስ ጎይታ እዩ። ንጎይታ ክብሪ ሃብዎ እስከ። ብወንጌል ዘይሓፍር ህዝቢ። ካብ ዘለና ሓፍ ኢልና ጎይታ ባረኩም፣ የቐንየለይ፣ ክብረት ይሃበለይ፣ ጸጥ ኢልኩም ስለ ዝሰማዕኩም፣ ስለ ኩሉ ነገር ጎይታ የኽብርኩም። ካብ ዘለና ሓፍ ኢልና ሒዘኩም ናብ መኣዲ ክንከይድ ኢና። እንዳተቀራረቡ ከለዉ ሬዲ ተለዉ ኮይኖም ንገሩኒ። ድሕሪ ሬዲ ኮይንና ንገሩኒ። ሬዲ ኣሎ? ካብ ዘለና ሓፍ ኢልና እምበኣር፣ እስከ ስለቲ መኣዲ ከዓ እምበኣር ኣብዚ ከለና እምበኣር ባሪኽናዮ። እሺ፣ ጽቡቕ። ኣጋይሽ ካብ ለንደን ብስራሕ ወይ ጎይታ ባርካ። ዌል ዳን፣ ዌል ዳን። ኣጋይሽ ተለዉ ንዓላ ፋልጥና። ኣጋይሽ ኣለኹም ዲኹም? ኣጋይሽ፣ እስከ ኣጋይሽ ካብ ዘለኹም እዳውኩም ኣብ ሓፍ ኣበሉ። ካብ ለንደን ኣለኹም ናብ ርግጽ። እስከ ንዓ ብስራሕ ወይ፣ ንዓ ብስራሕ ወይ፣ በቃ ተባረኽ፣ ንዓ፣ ንዓ። መራሒ መደብ ኢኻ ኢሎም ሂቦምንስ መሊሾም መደበይ ሒዞም ኣለዉ እሞ ኮፍ በሉ፣ ኮፍ በሉ፣ ጎይታ ይባርኽኩም። ዕርፍ ክንብል ቅድም ኣብቲ መኣዲ ብሓባር ኮይንና መታን ክንበልዕ ኣጋይሽ ፎር ሹር ክህልውና እዮም ኣብዚ ምሽ። ስለዚ ነዞም ኣጋይሽና ቅድም ክንላለዮም ጽቡቕ እዩ። ሓራይ ኣጋይሽ ድኾንኩም ሰላም ክንብለኩም በብሪጋ ሓፍ በሉ። ኢድኩም እስኪ ሓፍ ኣብሉ። እስከ ሓራይ ሓፍ ሓፍ። ጎይታ ይባርኽኪ። ዌልካም። መን ክብል ሽም? ፍጽምቲ ካብ ኣውስትራልያ። ብጣቕዒት ንቀበላ ፍጽምቲ። ክብሪ ንጎይታ ይኹን። ካልኦት? ኦኬ። እስከ ሰላም በሉና፣ ተላለዩና። ፊዮሪ ካብ ሸፊልድ። እንኳዕ ደሓን መጻእክ ፊዮሪ። ካልኦት ኣጋይሽ ኣብ ድሕሪት እስከ? ኦኬ። ሓራይ መርዓውቲ ኣጋይሽ ጋሻ እዩ ሓውና መጺኡ ዘሎ። እስከ ሓፍ በሉ እሞ ሰላም ክንብሎ። ካብ ካናዳ መጺኡ ኣሎ ሓውና። መርዓውቲ እግዚኣብሔር ይባርኽኩም። ስለዚ ጌሽኩም ድመጻኹም ነዊሕ ገለ ኣለኹም ዲኹም? እስከ ሳሌም ኣላ ዶ? ኣበይ ኣላ ሳሌም? ሳሌም። ዌልካም ሳሌም። እንኳዕ ደሓን መጻኺ። ገነት? ገኒ፣ ድሕሪ ነዊሕ እወ። ገኒ፣ እንኳዕ ደሓን መጻኺ። ኣምላኽ ይባርኽኪ። ኣብ ድሕሪት ዘለኹም ኣጋይሽ ወይ ሓራሳት ወይ ካልእ ነዊሕ ገይረን ድመጻ እንተሃልየን ሰላም ክንብለን። እስከ ጋሻ ኣሎ ካብ ጀርመን ምሽ? ኦኬ፣ ዌልካም። እንኳዕ ደሓን መጻኻ። እንኳዕ ደሓን መጻኻ። ካብ ለንደን እውን ኣለዉ። ሓፍ ኢልኪ ተላለይና። የዲት ካብ ለንደን። ጎይታ ይባርኽኪ። ዌልካም። እዞም ሓፍ ድብሉ ዘለዉ ተላለይዎም መኣዲ ፋሕ ኢልና ኢና ምስኦም ኮፍ ክንብል። እስከ ሩታ ሓፍ በሊ፣ ሓፍ። ሩታ ካብ ለንደን፣ ጎይታ ይባርኽኪ። ዌልካም ሩታ። ረኹም እዞም ኩሎም ኣጋይሽ እንኳዕ ተቐቢሮም ከለዉ ስቕ ኢልና ኣይከድና። ሕጂ ናይ ኩልና ሓላፍነት እዩ ምስኦም ፋሕ ኢልና ክንዕልል፣ ሼር ክንገብር። ኣብ መኣዲ ሓይሊ ኣምላኽ ኣሎ። ኣምላኽ ተመስገነ ይኹን። ጎይታ ባርኽካ ፖል። እቲ ክበሃልና ጸንሐ ቃል ኣብ ልብና ጌርና፣ ከምቲ ንመንፈሳዊ ስጋዊ መኣዲ ከዓ ስለ ዘለና ክንከይድና፣ ግን ኣብ ግዜ ሳሙኤል ሲ ቃል ውሒዱ ነበረ ኢሉ። ቃል ድውሕድ መዓስ ይመስለኩም? ዘረባ ሰብ እንተ ደኣ በዚሑ እዩ። ሰብ ዛረብ ነይሩ። ዘረባ ቃል ናይ ሰብ ኣይወሓደን ነይሩ። ናይ ኣምላኽ ቃል ግን ውሒዱ ነይሩ። ስለዚ ኩሉ ግዜ ቃል ኣምላኽ ጥራይ ክንዛረብ ንሕሰብ። ዘረባና ይውሓድ። ከምኡ ኢልዎ ምሽ፣ ኣነ ኣብ ላዕሊ ስኻ ከዓ ምድርስ ዘረባ ኣይተብዝሕ፣ እምብዛት ዘረባ ትዕቢት እዩ። ካባና ክወፅእ ድኽእልሲ ትዕቢት ኮይኑ ጥራይ እዩ ድሽረፍ ክኸይድ ከሎ። ስለዚ ዘረባና ይውሓድ። ዘረባ ብዛዕባ ሰብ ይትረፍ። ዘረባ ብዛዕባ ደይጠቅም ዕላላት ይትረፍ። ዘረባ ግን ቃል ኣምላኽ ይኹን። ሽዑ እቲ ቃል እንዳስፋሕፍሐ ኣብ ህይወትና ክገዝእ እዩ። ኣምላኽ ተመስገነ ይኹን። ሓፍ ኢልና እሞ ስለቲ መኣዲ መን ከመስግነልና ክእል? ሓራይ ተመስገን ሓወይ ኣመስግነልና። እስከ ሓፍ ንበል። ኩልና ሓፍ ኢልና ንኽብርቲ መኣዲ ምሳና ክሰማማዕ ንጥዕና ንፈውሲ ንለውጢ ክኾነና መታን ከነመስግን ኢና ስለቲ መኣዲ። ኣቦ ነመስግነካ ኣለና። ምሕረትካ ስለ ዝበዝሐ ተመስገን። እግዚኣብሔር እዛ መዓልቲ እዚኣ ሓዳሽ መዓልቲ ስለ ዝሃብካና ነመስግነካ። ጎይታ እነሆ ሓቢሮም ከዓ እንጌራ ቆርሱ ነበሩ ከም ተጻሕፈ ኣቦ ብሽም የሱስ ክርስቶስ ነዚ እንጌራ እዚ ክትባርኮ ንጽሊ ኣለና። ንዑ በሊዕና ንዓኻ ንኽብሪ ንዓና ድማ ንጥዕና ክኸውን ንጽሊ። ብሽም የሱስ ኣሜን።